ኣሚትና ንጸሊ። ኣምላኽ ስም ይመስገን። ንቓል ኣምላኽ ከዓ ንዳሎ። ጎይታ፣ ምኽፋት ቃልካ የብርህ እዩ እሞ ብኢየሱስ ክርስቶስ ስም ቃልካ ክትከፍተልና ንጽሊ ኣለና። ኣእምሮናን ምስትውዓልናን ክፈቶ እግዚኣብሔር፣ ልብና ንቓልካ ከነዳሉ፣ ኣብ ልብና ከዓ ቃልካ ክኣቱ ብኢየሱስ ክርስቶስ ስም ንጽሊ። እግዚኣብሔር ኣቦ፣ ብልብና ክንሰምዕ እግዚኣብሔር ኣምላኽ ምስትውዓልና ክፈቶ። ብጎይታ ብኢየሱስ ክርስቶስ ስም ንባርያኻ ብትብዓት ቃልካ ክዛረብ ስለ ትህቦ ተመስገን። ክብሪ ኩሉ ዕቤትን ስልጣንን ንዓኻ ይኹን። ብስም ኢየሱስ ክርስቶስ ንጽሊ። ኣሜን። ሃሌሉያ። እግዚኣብሔር ስሙ ይባረኽ። ኦኬ። እዛ ዘማሪት ሓብተይ ነታ ቃል ኣምላኽ ከተንብባ ከላ ኣዝየ ተሓጒሰ፣ ብልበይ ከዓ ደስ ኢልኒ። ክምህሮ ዝደልየኹ ዝተዳለኹሉ ብልበይ ካልእ ኣርእስቲ ነይሩ። በዛ ለይቲ እዚኣ ክጽሊ ከለኹ ግን ጎይታ ካልእ ካ መልእኽቲ ሂብኒ። ስለዚ ተስየ ነታ ጎይታ ዝሃበኒ መልእኽቲ ተዳልየ መጽአ። ኣብዚኣ ምስ ተዛረበታ ኸ ብርግጽ እግዚኣብሔር እዛ ነገር እዚኣ ኣብ ልበይ ኣቐሚጥዋ ኢለ። ክብርን ጎይታ የሱስ ይኹን። ኣሜን። ስለዚ ኣብ ፊልጵ ምዕራፍ 2 ክንግንጽል ኢና እሞ ካብኣ ክንጅምር ኢና። እግዚኣብሔር ይኽበር። ፊልጵ ምዕራፍ 2። እዛ ፊልጵ ምዕራፍ 2 ትሕትና ክርስቶስን ዕቤቱን እያ ትዛረብ። ከምዚ ኸኣ ትብል፣ እምበኣርስ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይ ገለ ምሕረትን ድንጋጽን እንተሎ፣ ሓንቲ ሓሳብ ብምዃንኩም፣ ሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኬንኩም ሓደ ብምሕሳብኩም ሓጎሰይ ምልኡ። ሓንቲ እኳ ንርእሰይ ይጥዓም ንምባል ወይ ንውዳሴ ከንቱ ኣይትግበሩ፣ ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ንሱ ብመልክዕ ኣምላኽ ከንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓደ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ይብል፣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳንን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ኣብ ልዕሊ ኩሉ ልዕል ዘበሎ፣ ኣብ ኩሉ ስም እውን ልዕል ዝበለ ስም ዝሃቦ። ስብሓት ንጎይታ የሱስ ይኹን። ኣሜን። ክብሪ ንጎይታ የሱስ ይኹን። ሎም መዓልቲ ብዛዕባ ትሕትና እየ ክምህረኩም። እግዚኣብሔር ይባረኽ። ክብሪ ንጎይታ የሱስ ይኹን። ኣሜን። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ኣብ ሉቃስ ምዕራፍ 2 ፍቕዲ 27 ዘለውን ከንብበልኩም እየ። እታ መጽሓፍ ሒዝኩም ኣለኹም ኣንብብዋ። እቲ ኣብ መኣዲ ዝቕመጥን እቲ ዘገልግልን ከ ኣየናዮም ይዓቢ? እቲ ኣብ መኣዲ ዝቕመጥን እቲ ዘገልግልን ከ ኣየናዮም ይዓቢ? እቲ ኣብ መኣዲ ዝቕመጥ ዶ ኣይኮነን? ሓቂ ደ? ኣብ መኣዲ ዝቕመጥ እዩ ዝዓቢ። ኣነ ግና ኣብ ማእከልኩም ከም ኣገልጋሊ እየ። እዚ ናይ ጎይታ የሱስ ቃል እዩ። እግዚኣብሔር ስሙ ይመስገን። ብዛዕባ ትሕትና ተዛሪብካ ብዛዕባ ዕቤት ከይተዛረብካ ምሕላፍ ኣይከኣልን እዩ። ብዛዕባ ትሕትና እንተተዛሪብካ ብዛዕባ ዕቤት ከይተዛረብካ ምሕላፍ ኣይከኣልን እዩ። ክልቲኦም መካይድቲ እዮም። እቲ እንተሎ እቲ ሓደ ይስዕቦ። መካይድቲ እዮም፣ ኣይፈላለዩን። ከዓ እግዚኣብሔር ስሙ ይመስገን። ስለዚ መጽሓፍ ቅዱስ ክዛረብ ከሎ ብዛዕባ ናይ የሱስ ክርስቶስ ትሕትና ድሕሪ ምዝራቡ፣ ስለዚ ከዓ ዝብል እግዚኣብሔር ስሙ ይመስገን። ኣሜን። ስለዚ ርእሱ ክሳዕ ሞት ኣትሓተ ድሕሪ ምባል እንታይ ኢሉ? ስለዚ ከዓ ይብል ኣምላኽ ይመስገን። ኣምላኽ ኣብ ልዕሊ ኩሉ ልዕል ዘበሎ። ድሕሪ ምትሓት እንታይ ኩሉ ኣሎ? ኩሉ ግዜ ልዕል ምባል ኣሎ። ኣምላኽ ይመስገን። ተመሳሳሊ ብዛዕባ ትዕቢት ተዛሪብካ ከዓኒ ብዛዕባ ውድቀት፣ ብዛዕባ ውርደት ከይተዛረብካ ክትሓልፍ ኣይከኣልን እዩ። ክልቲኦም እንታይ እዮም? መካይድቲ እዮም። እቲ ሓደ ጅማረ እዩ፣ እቲ ካልእ ከዓኒ ፍጻሜ እዩ። ናይ ትሕትና ጅማረ እዩ፣ ፍጻሜ እዩ። እንታይ እዩ? ዕቤት፣ ክብሪ፣ ሰላም፣ ዕርቂ እዩ። እቲ ሓደ ከዓኒ ብትዕቢት ጀሚሩ ብምንታይ ዝውድእ? ኩሉ ግዜ ብውርደትን ብነውርን እዩ ዝውዳእ። ስለዚ ትሕትና it has nothing to do with action። It has nothing to do with action, humility. ትሕትና ዝመስሉ ግናኸ ሓቀኛ ትሕትና ዘይኮኑ ኣይኮነን ትሕትና። ኩሉ ብትሑት ሓሳብ ቃል ኣምላኽ ብዘይልክዕ፣ ኩሉ ብትሑት ሓሳብ ማለት ቃል ኣምላኽ ብዘይልክዕ ብምሕሳም ዝግበር ናይ ፍቓድ ርእስኻ ኣምልኾ እውን ኣይኮነን ትሕትና። እዚ ገለ ኣይጠቅምን እዩ ኢልዎ ኣሎ ቃል ኣምላኽ ኣብ ቆሎሴ 2። ብሓቂ ከኣኒ ዝጠቕሞ የብሉን። ትሕትና ካብ ካልእ ኣይትበልጽን፣ ካብ ካልእ ኣይትበልጽን። ኣገዳስነትካን ኣድላይነትካን ካብ ካልእ ዝዓዘለ ነገር ሓንቲ ከም ዘየለ ክትርዳእ ምኽኣል እዩ። ኣምላኽ ስሙ ይመስገን። ትሕትና ትዕቢት ቦታ ዘይምህላው እዩ። ባይታ ዝጸበጠ ትሑት ከም ተራ ነገር ማለት እዩ። ኣብ እብራይስጢ እንታይ ኢልዎ? ኣንባሃ ኢልዎ ኣሎ ንትሕትና። እዚ ማለት ከ እንታይ ማለት ይመስለኩም? ኣዝያ ደስ ተብል ትርጉም እያ። ብርግጽ we have to understand እቲ ትሕትና ብርግጽ ብቓል ኣምላኽ እንታይ ማለቱ ምዃኑ ከነረድኦን ከነስተውዕሎን ኣለና። ኣምላኽ ስሙ ይመስገን። ሎሚ ብትሕትና ብዝመስሉ ዝተፈላለዩ ነገራት ዝተዓሾና ንመስል። ንትሕትና ትኽክል ትርጉሙ ክሳዕ ዘይፈለጥና ከኣኒ ትሑታት እውን ክመስለና ይኽእል እዩ፣ ዋይል ብትዕቢት እንመላለስ ክንስና። ስለዚ እዚ ናይ እብራይስጥ ትርጉም ነቲ ትሕትናስ እንታይ ይብሎ መሲልኩም? ኣብዛ ዓለም ኣምላኽ ዝሃቦካ ቦታ ምሓዝ እዩ ኢልዎ። ኣብዛ ዓለም ኣምላኽ ዝሃቦካ ቦታ ምሓዝ እዩ። ንገዛ ርእስኻን ክእለትካን ኣልዒልካ ዘይምርኣይ፣ ብመንጽሩ እውን ኣትሒትካን ኣቕሊልካን ዘይምርኣይ እዩ። እግዚኣብሔር ስሙ ይመስገን። There is a place for you in this world. ኣብታ ልክዕ ቦታኻ ምህላው ንሱ እዩ እቲ ትሕትና። እግዚኣብሔር ስሙ ይመስገን። ኣሜን። ኖ ኖ፣ ንዓይ ኣይግብኣንን ኢልካ ቦታኻ ምግዳፍ ትሕትና ኣይኮነን። ንሱ እንታይ እዩ? ኣካል ትዕቢት እዩ። ባይዘወይ ድሒረ ክዛረበሉ እየ። ስለዚ ንኣይሁድ ናይ ትሕትና ሩት መሰረቱ ኣብ ምንታይ ይመስለኩም? ኣብ ሓላፍነትን ኣብ ተሓታትነትን እዩ። ንሓደ ኣይሁዳዊ እዚ ሰብ እዚ ወይ እዛ ሰብ እዚኣ ትሑት እዩ፣ ትሕትያ እንተ ዳ ኢልካ ልክዕነቶም ኢኻ ትገልጽ ዘለኻ። ልክዕነቶም ኢኻ ትገልጽ ዘለኻ። ምኽንያቱ ንገዛ ርእሱ ክእለቱን ኣልዒሉ ዘይርኢ፣ ብመንጽሩ እውን ኣትሒቱን ኣቕሊሉን ዘይርኢ ኢልናዮ ኣለና። ስለዚ ኣብ ጁዲዝም እዚ ሰብ እዚ ትሑት እዩ፣ እዛ ሰብ እዚኣ ከዓኒ ምቕልልቲ እያ፣ ትሕቲ እያ እንተ ዳ ኢልካ ልክዕነቶም ኢኻ ትገልጽ ዘለኻ። እዚ ማለት ሓላፍነታውን ተሓታትን እዩ ኢልካዮም ማለት እዩ። When you say this man, this woman is humble, ሓላፍነታውን ተሓታትን እዩ ማለት እዩ። ስለዚ ዝኾነ ካብ ሪስፖንሲቢሊቲ ዝሃድም፣ ካብ ሓላፍነታውነት ዝሃድም ትሑት ኣይኮነን። ትሑታት ንምድሪ ክወርስዋ እዮም። ዘይሓላፍነታዊ ሰብ ኣይወርስን እዮም። ዘይተሓታቲ ሰብ ኣይወርስን እዩ። ሎሚ ዝኾነ ሰብ ኣካውንታብል ክኸውን ፈቓደኛ ኣይኮነን እዩ። ነቶም ኣብ ልዕሊኡ ዘለዉ ኣገልገልቲ፣ ነቶም ዝወለድዎ ወለዱ፣ ነቶም ዓበይቲ ኣያታቱ፣ ነቶም ሓለቓታቱ ኣብ ስራሕ ኣካውንታብል ምዃን ኣዝያ ቻሌንጂንግ እያ። ቀጨው ጨው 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 እያ ትብለና። ሃምብል ሰብ ግና is willing to be accountable። እግዚኣብሔር ስሙ ይመስገን። ሚኒስትሪ ከም ዘለና ነጊረኩም ነይረ። ምክንያቱ ናተይ ጥራይ ኣይኮነን፣ ናይ ኩላትና። ወላ ፋውንደር ክኸውን እግዚኣብሔር ጸጋ የብዝሓለይ። It's for all of us። ቦርድ ኣለውኒ፣ መገላገልቲ ኣለውኒ፣ መተዓየይቲ ኣለውኒ። በይነይ ወላ ሓንቲ ክገብሮ ዝኽእል ነገር የለን። I learn something ካብ ናይ ዎችማኒ መጻሕፍቲ። ቀደም ሓድሽ ነፍሲ ከለኹ ብዙሕ ነገር ተማሂረ፣ ብዙሕ ጥበብ ከዓ ጎይታ ካብኡ ምሂረኒ። Ministry is not larger than the church ዝብል ትምህርቲ ተማሂረ። ሚኒስትሪ ካብ ቤተክርስትያን ኣይዓብን እዩ። ንኣብነት ኣነ ደቡብ ሱዳን ከይነ ኣብዛ ቤተክርስትያን እዚኣ እንተ ኣልየ ከይነ ሚኒስትሪ ሊን ኣብ ደቡብ ሱዳን ከይደ ታውዛንድስ ነፍሳት ከምጽእ ክእል እየ። ኣብዚ መጽአ ግና ኣብኡ ሽሓት፣ 10,000፣ 30,000፣ 40,000 ስለ ዘምጽእ ዓቢ ስለ ዝኾንኩ ኣብኡ፣ ኣብዚ መጽአ ግና ከምኡ ኣይኮንኩን እዩ። ኣብዚ ኣብ ትሕቲ ኣውቶሪቲ እየ። ኣምላኽ ይባረኽ። Under the authority of the church ኢኻ ትኸውን። ስለዚ as a ministry እየ ዝብለኩም ዘለኹ፣ we submit under the church called JCC። ኣብ ትሕቲ እታ ጁባ ክርስቲያን ሰንተር ትብል ፔንተኮስታል ቤተክርስትያን ኣብ ትሕቲ ኣይና ሳብሚት ጌርና ነገልግል። እግዚኣብሔር ስሙ ይመስገን። ኣገልግሎት ተዘይብልና ኸን ኣብ ትሕቲኦም ከድና ንግልገል ማለት እዩ። ኣምላኽ ይባረኽ። Praise God። So ዝኾነ ካብ ተሓታትነት ዝሃድም፣ sorry to say that, he is the most pride man, pride woman. ስለዚ እዚ ክልቲኡ እንተዘየማሊእና ግና ሕማቕ ጥራይ ኣይኮነን። ነቲ ሓላፍነታውን ተሓታትነትን እንተዘየማሊእና ሕማቕ ጥራይ ኣይኮነን፣ ዕቡይ ከኣ እዩ ወይ ከኣ ትዕቢት ከኣ እዩ። ስለዚ ትሕትና እዚ ካብ ኮነ ኣምላኽ ይመስገን። ትዕቢት ከ ደኣ እንታይ እዩ? መዓልቲ ሓንቲ ፓኬጅ ሒዝና ክንከይድና፣ እግዚኣብሔር ስሙ ይመስገን። ኣሜን። ክብሪ ንጎይታ የሱስ ይኹን። ብዛዕባ ብቕዓትካን ኣድላይነትካን ክእለትካን ምሒር ዝተጋነነ ኣብ ገዛ ርእስኻ ዝህልወካ ሓሳባት እዩ ትዕቢት። ኦክስፎርድ ዲክሽነሪ እንታይ ኢሉ? "The quality of having an excessively high opinion of oneself or one's importance" ኢልዎ ኣሎ። ስለዚ እንታይ እየ ዝብል ዘለኹ? ብዛዕባ ብቕዓትካ፣ ብዛዕባ ክእለትካ፣ ብዛዕባ ኣድላይነትካ ምሒር ዝተጋነነ ኣብ ገዛእ ርእስኻ ዝህልወካ ሓሳባት እዩ ትዕቢት። ምልክታት ከ ኣለዎም። እንታይ እዮም መስለኩም እዞም ከምዚኦም ዝኣመሰሉ ምልክታት? ብዘይካይ ዝብሉ፣ ብዘይ ብኣይ ዝብሉ፣ ኣነ እንተዘየለኹ እዮም ዝብሉ እዞም ምልክታት እዚኦም። ኣብቶም ዘገልግሉስ ኣነ እንተዘየለኹስ እቲ ኣገልግሎት ወላ ሓንቲ የብሉ ንብል ማለት እዩ። ኣብቶም ዝዝምሩ እውን ከምኡ ዓይነት ፊሊንግ። ሓደ ግዜ ሓደ ቻለንጅ ኣጓኒፍኒ። ዝኾነ ውሳነ ንውስን እሞ ኣብታ ነገልግለና ዝነበርና ሕብረት እቶም ሃረምቲ በገናስ ነታ ውሳነ ኣይተቐበልዋን፣ ስለዚ ኣይነገልግልን ኢና ኢሎምና። ድሓር እንታይ ይብሎ ነቶም ኣሕዋት? ባንድ ኣይኮንኩምን። ኦርጋን ከኣኒ ታቦት ኣይኮነን። ብኦርጋን ኣይነምልኽን ኢና። ኦርጋን ብዘይምህላው ከዓ ካብ ኣምልኾ ኣይንተርፍን ኢና። This is a decision of church. We have decided. And let me tell you this, if you are not ministering today, you are not ministering all time. And that's disciplinary measure. People ምናልባት ደስ ኣይብለና ንኾን። Sorry to say that፣ ኣነ ኣምላኽ ጸጋ ኣብዚሕለይ under strong ዝኾነ ዲሲፕሊንሺፕ እየ ዓብየ። ቅድሚ ናብ ጎይታ ምምፀይ ኮነ ወላ ድሕሪ ናብ ጎይታ ምምፀይ፣ ብዘካ እቲ ሰልፍ ዲሲፕሊን ፐርሰናሊ እናዕበኽዎ ዝኸድኩ፣ ኩሉ ግዜ I love to be under authority. And there is nothing wrong to be under authority. ከም ኣቦታት ክህልዉኻ፣ ኣያታት ክህልዉኻ፣ ዓበይቲ ኣሕዋት ኣብ ጎንኻ ክህልዉኻ ዝብሉ ከምኡ ዝጥዕም የለን። ከም ድሌተይ ፋሉልነት ጥራይ እዩ። በረኸት ዝበሃል ከ የብሉን። ስለዚ እንታይ ትብል? ብዘይካይ፣ ብዘይብኣይ፣ ኣነ እንተዘየለኹ ትብል። እዚ እንታይ እዩ? ትዕቢት እዩ። ከምዚ ዝበለ ህይወት ዘለዎ ከዓኒ ንብረት ትዕቢት እዩ ዘብዝሕ ኣብቲ ህይወቱ። ብዛዕባ ትዕቢት ተዛሪብና ብዛዕባ ውድቀት ከይተዛረብና ክንከይድ ኣይንኽእል ኢና። ስለዚ ጅማሪኡ ትዕቢት እንተ ደኣ ኮይኑ መወዳእትኡ ፍጻሚኡ ከ እንታይ ዝኸውን? ውድቀት ይኸውን፣ ውርደት ይኸውን፣ ነውሪ ይኸውን፣ ሕፍረት እዩ ዝኸውን። Nothing else. እግዚኣብሔር ኢሉ ዳዊት ክዛረብ ከሎ ንትሑታት ብምድሓን ይስልሞም። ነቶም ሓላፍነታውያን፣ ነቶም ተሓተቲ፣ ገለ ከም ዘይኮኑ ዝመስሎም፣ down to earth። By the way፣ ትሑት ሰብ ማለት ባይታ ማለት ኢልዎ ኣሎ ብሓደ ትርጉም። ባይታ። ካብዚስ ናበይ ኢኻ ክትወድቕ? ካብዚኣ ክትወድቕ ትኽእል ኢኻ። እግርኻ እውን ክትስበር ትኽእል ኢኻ፣ ወላ ካብዚኣ ናብዚኣ። ከከም ዓቕምኻ። ካብቲኣ ግንስ ናበይ ኢኻ ክትወድቕ? ስለዚ ትሑት ናብ ዝወድቆ ይብሉ። ትሑት እንተኾይኑ ሰብ ሴፍ እዩ። ካብ ውድቀት ሴፍ እዩ። I'm telling you። ረድኤት ከዓ ካብ ኣምላኽ መፁ። ስለዚ ንገዛ ርእስኻ ተካኢ ከም ዘይብልካ ጌርካ ምርኣይ ትዕቢት እዩ። You are replaceable። ተተካኢ ኢኻ። ኣነ ተተካኢ እየ። እዞም ኣቦይ ፓስተር ጆርጆ ተተካኢ እዮም። እዛ ሓብተይ ተተካኢት እያ። ፓስተር ኣክሉ ተተካኢ እዩ። እዞም መዘምራን ተተካእቲ እዮም። ኩላትና ተተካእቲ ኢና። ቅድሚ 10 ገለ ዓመት ወላ ሓደ ካባና ኣብዚ ኣይነበረን። All of them gone, we are here. Thank God. ስለዚ ወላ ሓደ ተካኢ ዘይብልካ፣ መተካእታ ዘይብልካ ጌርካ ንገዛ ርእስኻ ምቑፃር፣ such opinion, you will never humble yourself. ንብረት ትዕቢት እዩ። እዚ ናይ ዕብራይስጥን ናይ ግሪክን እንታይ ኢልዎ? ኣብቲ ዕብራይስጢ ጋዎን እዩ ዝብሎ፣ ኣብቲ ግሪክ ከዓኒ ሁብሪስ እዩ ዝብሎ ንትዕቢት። እንታይ ማለት ይመስለኩም? በርጠጥ ምባል። ኣስተውዕሉለን ኩለን፣ በርጠጥ ምባል። ሕጂ በርጠጥ ምባል ትኽክለኛ ትግርኛ ስለ ዝኾና፣ በርጠጥ ዝብል መን እዩ? በርጠጥ ዝብል መን እያ? በርጠጥ ዘይብል ከዓ መን እዩ? ንዓና መንጎና ጉሁድ እዩ፣ ዝሕባእ የብሉን ማለት እዩ። በርጠጥ ምባል ንኹሉ ብናይ ምስትንዓቕ ዓይኒ ምርኣይ፣ ንኹሉ ብናይ ምስትንዓቕ ዓይኒ ምርኣይ። You could be mighty ዘማራይ ክትከውን ትኽእል ኢኻ፣ ብጣዕሚ ኣሜዚንግ ዘማራይ። ሕጂ ታሕቲ ኸንካሲ ነቲ ካልእ ዝዝምር ዘሎ፣ ኣብ ፕሮሰስ ናይ ግሮዊንግ ዘሎ ብናይ ትዕቢት የዒንቲ፣ ኣነ ናይ ይበልፅ ካብኡ የዒንቲ ክትርኢ ከለኻ እዩ ትዕቢት። This is very dangerous ኣሕዋተይ። ሕጂ ሎሚ ሶል ሰርቺንግ መሰጅ ዘለኒ ማለት እዩ። ክብሪ ንጎይታ የሱስ ይኹን፣ ኣሜን። ነብስና ከዓኒ ምእንቲ ክንፍትሽ እግዚኣብሔር ስሙ ይመስገን። It's good to reflect in ourself. ክብሪ ንጎይታ የሱስ ይኹን። ብዛዕባ ድሌት ካልኦት ግዲ ዘይብልካ ምዃን እዩ ትዕቢት። እታ ከነንብባ ዝፀናሕና ፊልጵ እንታይ እያ ትብል? Same መሰጃ ዘለዋ፣ ብዛዕባ ድሌት ካልኦት ግዲ ዘይብልካ ምዃን እዩ። ፊልጲ 2:4። ሰማሓይ መፅሓፍ ቅዱስ ተሒዝካለይ ደስ ክብለኒ። ፊልጲ 2:4 እንታይ ኢለኩም? ብዛዕባ ድሌት ካልኦት ግዲ ዘይብልካ ምዃን እዩ። ፊልጲ እንታይ ትብል? ነፍሲ ወከፍ ንብፃዩ ድማ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። ከመይ እያ መስለኒ ሓቀይ? ነፍሲ ወከፍ ንርእሱ ዝሕሾ ድማ እምበር፣ ነፍሲ ወከፍ ንብፃዩ ዝሕሾ ድማ እምበር ነፍሲ ወከፍ ንርእሱ ዝሕሾ እንታይ ይግበር? ኣይጠምት። ከመይ ሓቀይ? እግዚኣብሔር ስሙ ይመስገን። ስለዚ ብዛዕባ ድሌት ካልኦት ወይ ከዓኒ ናይ ካልኦት ነገር ግዲ ዘይብልካ ምዃን እዩ። እንተ ከብድኻ መሊእካ ካልእ ጠምዩ ድዩ ዘሎ፣ ፀጊቡ ድዩ ዘሎ ኣይገድሰካን እዩ። እንተ ማሚቕካ ይቑረር ኣይቑረር ኣይንታይካን እዩ። ንዓኻ እንተ ደኣ መሊእልካ ጎደልኡ ፋዕራኻ ኣይኮነን። You don't care. You are self centered. እዚ ዓይነት ኣቲቱድ እንታይ እዩ? ትዕቢት እዩ። ብመሰረት ናይ መፅሓፍ ቅዱስ ናይ ኣምላኽ ሓሳባት ትርጉም ናይ ትዕቢት፣ ትዕቢት እዩ። ኣይነፀባብቆ ከዓኒ፣ ኣይንወስኸሉ፣ ኣይነጉድለሉ፣ ከም ዘለዎ as raw as it is ንቀበሎ። እግዚኣብሔር ስሙ ይመስገን። ንቕፅና፣ ድርቅና፣ ዓሻ ድፍረት፣ እዚኦም ኩሎም እንታይ እዮም? ትዕቢት እዮም። ኩርዓት፣ ጭካነ፣ ፅዩፍ፣ ለውሃት ዘይብልካ ምዃን፣ እዚኦም እንታይ እዮም? ትዕቢት እዮም። And let me tell you፣ እቲ ቀንዲ መለለዪ ናይ የሱስ ክርስቶስ እንታይ እዩ? ትሕትኑ እዩ። እቲ ቀንዲ መለለዪ ናይ ሰይጣን ከ እንታይ እዩ? ትዕቢት እዩ። ኣይገርመኩምኒ? የሱስ ሰብ ከድሕን ካብ ሰማይ ወሪዱ፣ ሰይጣን ንርእሱ ልዕል ከብል ካብ ሰማይ ተደርብዩ። Look the difference. የሱስ እቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። ሰይጣን ማዕረ ኣምላኽ ዘይኮነ ከንሱ ማዕረ ኣምላኽ ክኸውን ተመዓራርዩ። የሱስ ንብዙሓት ብስሙ ንዝኣምኑ ንምድሓን ኮይኑ፣ ሰይጣን ንብዙሓት መላእኽቲ ጠቢሩ ምስኡ ኣዕልዩ። የሱስ ትሕት ኢሉ ኣብ ልዕሊ ኩሉ ኣስማት ልዕል ዝበለ ስም ተዋሂብዎ። ሰይጣን ተዓብዩ ኣብ ላዕሊ ጻሕ ኢሉ መሰክሒ ኮይኑ ኢልዎ ኣሎ ነቢ ኢሳያስ። Look their difference. ካበየናይ ኢና? ምስ መን ኢና? ንክርስቶስ ምስ ቢልያል እንታይ ርክብ ኣለዎ? እንታይ ምስምማዕ ኣለዎ? ናይቲ እንተ ደኣ ኸይና ምስቲ ምስምማዕ የብልናን። ሓሲብኩም ዶ ትፈልጡ? ንደቂ ሰብሲ ቀንዲ ምኽንያት ትዕቢት፣ ክዕበዩ ዝገብርዎም እንታይ እዮም ኢልኩም ሓቲትኩም ዶ ትፈልጡ? ሓሲብኩም ዶ ትፈልጡ ከምኡ ኢልኩም? ንሰብሲ እንታይ እዩ ክዕበ ዝገብሮ? እንታይ እዩ ክኾርዕ ዝገብሮ? በርጠጥ ክብል ዝገብሮ? ገለ ኢልኩም ሓሲብኩም ዶ ትፈልጡ? ኣይ ኖው ሓሲብኩም ትፈልጡ ትኾኑ። ሓቀይ? እንታይ እዩ ዘዕብዮ ንሰብ? ኣሲ ክዕበ ወይ ከዓ ንገዛእ ርእስኻ ትሓትት። ኣብ ከለሲ በዚ ንብሎ ዘለና ተሕልፋ እሞ እንታይ ኢሉ መጽሓፍ ቅዱስ? ገለ ሰናይ ነገር፣ ደግነት ዘለዎ፣ ርዝነት ዘለዎ፣ ሓቂ ዘለዎ፣ ፍርሃት ኣምላኽ ዘለዎ ገለ ነገር ተኾይኑስ ብኡ ሕሰብ ኢሉ። መንፊትካን እዩ፣ መመይካን እዩ። በዚ ነገር እዚ ሕሰቡ። ሕጂ እቲ ትሓስቦ ዘለኻ በዞም ነገራት እዚኦም ዘይሓልፍ እንተ ደኣ ኮይኑሲ ቅኑዕ ኣይኮነን ማለት እዩ። ንኣምላኽ ዝኸብረሉ ኣይኮነን ማለት እዩ። እንታይ ትገብሮ? ድሮፕ ትገብሮ። ስሲ ኣምላኽ ኣይከብረሉን እዩ። ኣነሲ ንዓይ ጥራይ ይብል ኣለኹ፣ ንኻልእ ግና ኣይበልኩን። ኣይ በለጸኛ እየ መስለኒ ትብል። እዚስ በለጽ ዶ ኣይኮነን ትብል ከዓኒ። ንገዛ ርእስኻ፣ let me tell you ኣሕዋተይ፣ ንገዛ ርእስና ክንኩንን ፍቓድ ኣምላኽ ኣይኮነን። ንገዛ ርእስና ክንፈርድ ግና ፍቓድ ኣምላኽ እዩ። ንገዛ ርእስና እንተ ንፈርድ እንታይ ምኾንና ኔርና? ኣይምተኾነናን ኔርና። ኣምላኽ ስሙ ይመስገን። ስለዚ ብቓል ኣምላኽ ጌርና ንገዛ ርእስና ክንፈርዳ ከለና ቅኑዕ ነገር ኢና ንገብር ዘለና። ኣምላኽ ይመስገን። ክንኩንና እዩ ፍቓድ ኣምላኽ ዘይኮነ። ካብ ኩነኔ ናጻ ስለ ዘውፅኣና ስብሓት ንስሙ ይኹን። ስለዚ እንታይ እዩ ዘዕቢ እንተ ደኣ ኢልና፣ ፍሉጣት እዮም እቶም ዘዕብዩ ኣሕዋተይ። ሃብቲ። ሓቀይ እንደ ሰባት እንታይ የዕብዮም? ሃብቶም የዕብይዎም። ካልእ እንታይ የዕብዮም ሰባት? ስልጣኖም የዕብዮም። ካልእ ምህርኦም ጥበቦም የዕብዮም። ብፍላይ ከኣ ኣብ ካልእ ዘየለ ነገር ተለዎም። ካልእ እንታይ የዕብዮም ሰባት? እንታይ የዕብየና? ጽባቐ፣ መልክዕ። መልክዕ ይዕቢ ዶ ይዕብን? ጽባቐ ኸ ይዕቢ ዶ ይዕብን? ይዕቢ። ሓላፊ ከንሱ፣ ዝበንን ከንሱ፣ ዝሃጉግ ከንሱ ከም ሳዕሪ። ንግዜኡ ግና እንታይ ይገብር? ይዕቢ። ክእለቶም፣ ንግዲ፣ ንግዶም፣ ንግዲ እውን ይዕቢ እዩ። ዓወታቶም፣ ኣቺቭመንትስ ንሰባት እንታይ ይገብሮም? ይዕብዮም። ንገዛ ርእሶም ምስ ካልእ ኣወዳዲሮም ብዓወቶም ይንየቱ። ኣነ ካ እዚ እየ ገይረ፣ እዚ እየ ሰሪሐ፣ እዚ እየ ኣብፂሐ ይብሉን። ኩሉ ካብኡ ብኡ ንኡ እዩ ዝብል ኣቲቱድ የብሎምኒ። እዚኣቶም ኩሎም እየ ዝብለኩም ዘለኹ ንሰይጣን ክዕበ ምኽንያት ዝኾኑ እዮም። እዚኦም ኩሎም ንዝርዝሮም ዘለና ንሰይጣን ክዕበ ምኽንያት ዝኾኑ እዮም። ኢሳያስ 14 ካብ 12 15፣ ህዝቅያስ ምዕራፍ 28 ካብ 12 ክሳብ 29፣ እዚኦም ኩሎም ተዘርዚሮም ኣለዉ። ምኽንያት ትዕቢት ንሰይጣን ኮይኖሞ እዮም። And that's why we have to be very careful of them. እንታይ ዝመልኦ እዩ ነይሩ? ጥበብ ዝመልኦ እዩ ነይሩ። ፍጹም ጎደሎ ዘይብሉ መልክዕ ነይርዎ። ብሉጽ ማሕተም፣ ኣውቶሪቲ ነይርዎ። ሕታሜ ፈራሚ እዩ። ክዳውንቲ ኩሎም ክቡር ዕንቁ እዮም ነይሮም። ዘጽልል ቅቡእ ወይ ከዓ ኩሪብ እዩ ነይሩ። ስለዚ ብዘይ ቅንዕና ዝነገድካዮ ንግድኻ ነጋዳይ እዩ ነይሩ። ብመንገዱ ፍጹም እዩ ነይሩ ኢልዎ ኸዓ። ኢሳያስ ክዛረብ ከሎ እንታይ ኢልዎ? ብምኽንያት መልክዕካ ልብኻ ተዓበየ፣ ብኽብረትካ ጥበብካ ኣበላሾኻ ኢልዎ። ስለዚ there is እኮ፣ there is a reason ማለት እዩ ክትዕበ። እንታይ እዩ እቲ ምኽንያት ትዕቢት ዘሎ? መጽሓፍ ቅዱስ ክዛረብ ከሎ እንታይ ኢሉ ሲ? ነቶም ሃብታማት ኢሉ ኣሎ ብቀዳማይ ጢሞቴዎስ። ነቶም ሃብታማት ንመን ይዛረቦም ዘሎ? ነቶም ኣመንቲ ኣሕዋት እዩ ዝዛረቦም ዘሎ። ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ። በቲ ክንሕጎስ ኢሉ ንኹሉ ብልግሲ ዝህበና ኣምላኽ እምበር፣ በቃ ሃብቲ ምኽንያት ትዕቢት ስለ ዝኸውን ሃብቲ ዝበሃል ኣየድልየኩምን ኣይበለን። ግናኸ በቲ ክንሕጎስ ኢሉ ንኹሉ ብልግሲ ዝህበና ኣምላኽ እምበር በዚ ሓላፊ ሃብቲ ከይእመኑ ኣዝዞም። ብኡ ክእመኑ ምስ ጀመሩ፣ ልቦም ኣብኡ ትራስት ክወድቕ ምስ ጀመረ እዮም ሰባት ዝዕበዩ። ሓሚሞም ቅድም ንጸሎት ዝጎዩ ዝነበሩ ድሕሪኡ መሐከሚ ኣለዎም እንድዩ። ኣበይ እዩ ሕክምና ጽቡቕ ብሉ? ልቦም በቲ ትሕዝቶኦም ዝያዳ ይእመን። ቀዳምነታቶም ክቀያየሩ ጅምሩ። ኣምላኽ ንኹሉ ብልግሲ ዝህበና ክንሕጎስ ኢሉ እዩ። ኣምላኽ ስሙ ይመስገን። ምእማንና ወይ እምነትና ካብኡ ክጎድል ኢሉ ኣይኮነን እግዚኣብሔር። ኣክቹዋሊ ንሳቶም፣ ኣምላኽ ስሙ ይመስገን፣ እቶም እግዚኣብሔር ኣብ ህይወትና ዝህበና ክእለት፣ ዓቕሚ፣ ጽባቐ፣ በረኸት ብምልኦም ንኽብሩ ጌርና፣ እግዚኣብሔር ስሙ ይመስገን፣ ንወንጌል ዝበቅዕ ንብረት ህይወት ክህልወና እዩ ፍቓድ ኣምላኽ። እግዚኣብሔር ይመስገን። So don't let them ምኽንያት መዐበይና ክኾኑ። እግዚኣብሔር ስሙ ይመስገን። ብምኽንያት ትዕቢት ሰይጣን ጥራይ ኣይኮነን ወዲቑ። ብዙሓት በዛ መንገዲ እዚኣ ዝኸዱ ሰባት እውን ወዲቖም እዮም። ንዕኡ ዝበጽሖ ከዓ እንታይ ገይሮም እዩ? በጺሕዎም እዩ። We have to be very careful. መጽሓፍ ቅዱስና ከዓኒ ተጠንቂቕና ከነንብቦ ኣሎና። ኣምላኽ ስሙ ይመስገን። ሓደ ግዜ ንቤልትሻጽር ዳንኤል ክዛረቦ ከሎሲ፣ እቲ ናይ ኣቦኻ ነገርሲ ኣይፈለጥካዮን ኣይተረዳእካዮን ብዝዓይነቱ መንገዲ ተዛሪብዎ። ምኽንያቱ ኣቦኡ ናቡክድናጾር የዒንቱ ናብ ኣምላኽ ኣልዒሉ ነቲ ዙፋኑን ነቲ መንግስቱን ምስ ረኣየ፣ ኩሉ ግዜ ነቲ ዙርያና ዘሎ ምስ ረኤና ማለት እዩ፣ መሊእልና፣ በዚሕልና፣ ተኻዊንልና፣ ኩሉ ነገር ነቲ ዙርዩ ምስ ረኣየሲ የዒንቱ ናብ ኣምላኽ ኣልዒሉ ንኸምልኽ ኣይኮነን ግና ንኽዕበ እዩ። ድሕሪ ትዕቢት እንታይ ይመጽእ? ኩሉ ግዜ ውርደት ይመጽእ። ከም እንስሳ ኮይኑ፣ ከም ናይ ንስሪ ኣጽፋር ገይሩ፣ ከም ኣውሊ ዝባኑ እንታይ ገይርዎ? ሳዕሪ ይበልዮ በቒልዎ። እታ ብድፍረት ብትዕቢት ንሰማይ ዝጠመተት የዒንቲ ብትሕትና ንኣምላኽ ክብሪ ክትህብ ምስ ጠመተት ኩሉ ነገር ተመሊሱሉ። ኩሉ ሃብቲ፣ ኩሉ ክብርኻ እንታይ ገይሩ? ተመሊሱ። ወዱ ቤልትሻጸር ግና እታ ዝተዓበያ ትዕቢት መወዳእትኡ እንታይ ኮይና? ዳንኤል ምዕራፍ 5 ሞት ኮይና። ስለዚ እዚ ናይ ትዕቢት መንገዲ ኣብ መጽሓፍ ቅዱስና ኣብ ብሉይ ኪዳን ንርኣዮ፣ ኣብ ሓድሽ ኪዳን ንርኣዮ፣ ኩሉ ግዜ ድሕሪ ትዕቢት፣ ድሕሪ እዞም ንብሎም ዘለና ነዞም ትዕቢት ጽቡቅ ጌርና ገሊጽናዮም ኣለና፣ ትሕትና ጽቡቅ ጌርና፣ ድሕሪኡ እንታይ ኣሎ? ኩሉ ግዜ ውርደት ኣሎ። ኣብ መንፈሳዊ ኣገልግሎታት ኩሉ እየ ዝብለኩም ዘለኹ። Once a minister pride enters in his heart፣ ሽዑ ናይ ውርደት መንገዲ ሓደ ስቴፕ ኢሉ እዩ ዝጅምር። This way or the other way, it will come to you. ስለዚ እታ ናይ ዓወት መንገዲ፣ ናይ ክብሪ መንገዲ፣ ናይ ሰላም መንገዲ፣ ንሳ ናይ ምንታይ መንገዲ እያ? ናይ ትሕትና መንገዲ እያ። እግዚኣብሔር ስሙ ይመስገን። ክብሪ ንጎይታ ኢየሱስ ይኹን። ስለዚ ንጉስ ሳኦልስ እንታይ ኢሉ? ሽዑ እንታይ ኢለኩም ነይረ? ትዕቢት ድፍረት እዩ፣ ደፋር ምዃን ኢለኩም ነይረ። ንጉስ ሳኦል እንታይ ገይሩ? ደፊረ ብትዕቢት ዝሓርር መስዋእቲ ኣዕረኩ ኢሉ። እታ ንግስና ኸዓ ካብኡ ተወሲዳ። ቲኒው ኣሕዋተይ፣ ክዕገስ ኣይከኣለን። ትዕቢተኛ ሰብ ባይ ዘ ወይ ህዉኽ እዩ። ኣይዕገስን እዩ። ህዱእ መንፈስ የብሉን። ሰልፍ ሰንተርድ እንድዩ። ኣነ እንዲ ዝብል፣ ብዘይ ብኣይ እንዲ ዝብል፣ ኣነ እንተዘይገይረዮ እንዲ ዝብል። ንጉስ ሄሮድ፣ እቶም ሰብ ጢሮስን ሲዶናን ድዮም ሓቀይ? ሰብ ጢሮስን ሲዶናን ሲ ምግቦም ካብቲ ንጉስ እዮም ዝወስዱ ነይሮም፣ ነቲ ግዝኣቶም ማለት እዩ፣ ካብኦም እዮም ዝወስዱ ነይሮም። ስለዚ እንታይ ገይሮም፣ ንባላስቲዮስ ድዩ ዝበሃል ሻለቃ ዝፋን ዝነበረ፣ ሜይቢ ቺፍ ኦፍ ስታፍ ናቱ ድዩ ይፈልጥን፣ ወይ ኣማኻሪ ናቱ፣ ንዕኡ ኣፍትዮም ምስ ንጉስ ሄሮድስ እንታይ ገይሮም? ዕርቂ ለሚኖም። ድሕሪኡ ዝፋን ክዳኑ ተኸዲኑ መጺኡ ተዛሪብዎም ከዓኒ። እንታይ ኢሎም መስለኩም እዞም ብብላዕ ገይሮም መግቦም ከውሕሱ ዝመጹ ሰባት? እዚ ድምጺ እዝስ ኢሎም። ናይ መን ኢሎም? ናይ እግዚኣብሔር። We have to be very careful ኣሕዋተይ፣ when people are appreciating us, there is a right way of appreciation. ከንቱ ውዳሴ ዝበሎ ግና መጽሓፍ ቅዱስ ኣሎ። And there are something else. ምእንቲ ንረብሓ ኢልካ፣ ልቢ ክትሰልብ ኢልካ ዝግበር ውዳሴታት እውን ኣሎ። We have to be very careful. እዚ ድምፂ እዚ ምስ ሰምዐ እንታይ እዩ ኮይኑ እዚ ንጉስ እዚ? ተዓብዩ። እዚ ድምፂ እግዚ ኣምላኽ እዩ እምበር ድምፂ ሰብ ኣይኮነን ኢሎም። ክብሪ ንኣምላኽ ስለ ዘይሃበ፣ ስለ ርእሱ ስለ ዘየትሓተ። ብኻልእ ሓጢኣቱ ብዙሕ ገበናት ገይሩ እኳ ተቐቲሉ ድዩ? ተቐዚፉ ድዩ? ሕጂ ግና ተዓብዩ። ዲኖ ኣሕዋተይ፣ ቀዳማይ ዩኒቨርሳል ሲን እንታይ ምዃኑ? ትዕቢት እዩ። ትዕቢት እዩ። ኣብ ሰማይ ዝተፈጸመ ቀዳማይ ሓጢኣት እንታይ እዩ? ትዕቢት እዩ። ካልእ ኣይኮነን እዩ። That's why ዳዊት ክጽሊ ከሎ ንባርያኻ ካብ ትዕቢት ሓልዎ። በቃ ሓለዋ ዘድልዮ እዩ። በቃ ከቢድ ነገር እዩ። ናይ ትዕቢት መንፈስ ኣዝዩ ከቢድ እዩ። That's why ዲቴይል ዝነግረኩም ዘለኹ። ንርእሰይ ይጥዓመኒ ዘይምባል ምባል፣ ብዛዕባ ድሌት ካልኦት ግዲ ዘይብልካ ምዃን። You are able ንውላድካ ስኩል ፊስ ክትከፍለሎም ጸገም የብልካን እዩ። ካብ ካንሸሎኻ ውጽእ ምስ በልካ፣ ትምህርቲ ዘይከዱ ቆልዑ ምስ ረኸብካ፣ you have to look at them። እንታይ ኮይኖም ትምህርቲ ኮን ዘይከዱ ህልዉ? ምናልባት ዓቕመይ እኳ ኸውን ነዞም ቆልዑ ትምህርቲ ክሰዶም ትብል። እግዚኣብሔር ስሙ ይመስገን። You don't think only of your kids። ሄሮዶስ በዚኣ ወዲቑ፣ መልኣኽ እግዚኣብሔር ቀዘፎ፣ ሓሲኹ እውን ሞተ ኢልዎ ኣሎ። And let me tell you ኣሕዋተይ፣ ሓደ ነገር ክነግረኩም። ኣርእስተይ ብዛዕባ ትሕትና እዩ። ግናኸ ነቲ ኣንጻር ትሕትና ዝኾነ ትዕቢት ብዝግባእ እንተ ዘይተረዲእናዮን ከነስተውዕሎ እንተ ዘይክኢልና፣ ንትሕትና ዝግባእ ክብሪ ሂብና ኣይክንርድኦን ኢና። ክንርድኦ ከዓኒ ክንሽገር ኢና። ስለዚ እየ ብዛዕባ ትዕቢት ዝዛረብ ዘለኹ። መልእክተይ ግና ብዛዕባ ትሕትና እዩ። ኣምላኽ ስሙ ይመስገን። እግዚኣብሔር ኢሉ ምሳሌ ክዛረብ ከሎ 6፣ እግዚኣብሔር ዝጸልአን ነፍሱ እምብዛ እትፍንፍነን እንታይ እየን ኢሉ ሓቲቱ። ብምንታይ ጀሚሩ መስለኩም ዝጸሓፋይ? ብትዕቢተኛ ዓይኒ እዩ ጀሚሩ። እግዚኣብሔር ዝጸልአን፣ እረ ኢሉ፣ ነፍሱ እምብዛ እትፍንፍነን። ናይ ቅዱስ ጳውሎስ ህይወት እንተ ደኣ ርኢና፣ ሓደ ካብቲ ደስ ዘብል ንእግዚኣብሔር ዘሐጉስ እናመርመረ እዩ ዝኸይድ። እግዚኣብሔር ስሙ ይባረኽ። ኣሜን። ንእግዚኣብሔር ዘሐጉሶ ነገር እናመርመረ ይኸይድ። በቃ እዚ ንእግዚኣብሔር ኣየሐጉሶን እዩ፣ እዚ ንእግዚኣብሔር የሐጉሶ እዩ። He differentiate them። እግዚኣብሔር ስሙ ይመስገን። ስለዚ እግዚኣብሔር ዝጸልኦ እንተ ደኣ ኮይኑ፣ ነቲ እግዚኣብሔር ዝጸልኦ እንታይ ኢና ንገብሮ? ንጸልኦ። ነቲ ዝፍንፍኖ እንታይ ኢና ንገብሮ? ንፍንፍኖ። እግዚኣብሔር ስሙ ይመስገን። ስለዚ ትዕቢተኛ የዒንቲ ዝጸልእ እግዚኣብሔር፣ ኣዝያ ዝጸልአን ጥራይ ነፍሱ ኣዝያ እትፍንፈነን። ካልኣይቲ እንታይ እያ? ሓሳዊት መልሓስ እያ። The two very nature of the devil። እታ ትዕቢት ካብ ላዕሊ ዘውረደቶ እያ። እታ ሓሶት ከዓኒ ምስ ተደርበየ ተካይዶ ዘላ እያ። ስለዚ መጽሓፍ ቅዱስ እንታይ ኢሉ? ንሰይጣን እንታይ ኢሉ? ኣቦ ሓሶት ኢልዎ። ክሕሱ ከሎ ኸዓ እንታይ ኢልዎ? ካብ ርእሱ እዩ ዝሕሱ። And let me tell you ኣሕዋተይ፣ ሎሚ ወላ እቲ ምሕሳውሲ ዳርጋ ኣብቲ ማሕበራዊ ህይወትና ከም መካየዲ፣ መቃምምቲ፣ መካውንቲ ገለ ጌርና ቆጺርናዮም ኢና። ሓቂ ምዝራብ ዳርጋ ሪስክ እናኾነ እዩ ዝኸይድ ዘሎ። ከይጉዳእ ደኣ፣ ከይዕንቀፍ ደኣ፣ ከይትስበር ደኣ፣ ከይመስሎ ደኣ እናበልና we did a lot of false life። You better hurt him with the truth። ግናኸ እግዚኣብሔር ጥበብ ክበካ፣ ነቲ ሓቂ ከዓኒ ብምስትውዓልን ብፍቕርን ክትዛረቦ ክትገብሮ ጥራይ ጸሊ ቅድሚ ኣምላኽ። ኣሜን። Ask God to give you wisdom። ስለዚ እንታይ ኢሉ ዝብል መጽሓፍ ቅዱስ ክዛረብ ከሎ መስለኩም? ኣካል ሓድሕድ ኢና እሞ ንሓድሕድኩም እንታይ ተዛረቡ ኢሉ? ሓቂ ተዛረቡ። ምኽንያቱ ሓሶት ክንዛረብ ከለና ናይ ሰይጣን መንፈስ ኢና ኢንቮልቭ ንገብር ዘለና ኣብቲ ኣካል ክርስቶስ። That's why what we need to speak the truth። ኣብ ማእከልና፣ ኣብ ንሓድሕድና ሓቂ ክንዛረብ። እግዚኣብሔር ስሙ ይመስገን። ሓደ ግዜ ሓደ ዓርከይ እንታይ ይብለኒ፣ እከለ ከምዚ ኢሉ ክድውለልካ እንድዩ፣ ፕሊስ ከምዚ ኢለ ስለ ዝተዛረብክዎ እንተ ደኣ ሓቲትካ ከምዚ ኢልካ ንገሮ ኢልኒ። ጸሊ ከይሓተኒ ኢለዮ። ጸሊ ከይሓተኒ፣ እንተ ደኣ ሓቲትኒ ግና ንስኻ ስለ ዝሓሶኻ መተሓስውትኻ ኣይከውን እየ። We speak the truth። እግዚኣብሔር ስም ይመስገን። Why, what for you lie? The very nature of the devil እዩ። ንሓድሕድኩም እንታይ ተዛረቡ? ሓቂ። ንደቅኻ ሓቂ ተዛረቦም፣ ንኣሕዋትካ ሓቂ ተዛረቦም፣ ንበዓልቲ ቤትካ ሓቂ ተዛረባ፣ ንሰብኣይካ ሓቂ ተዛረብዮ። That's the truth። ሓንቲ ምስክርነት ክነግረኩም። ሰኣን ሓንቲ ዓመት ትብል ምስክርነት እየ። ከምኡ ኢለ ጽሒፈያ ዘሎ። ሰኣን ሓንቲ ዓመት። ቀደም ኣርቲክል ጽሒፈ ነይረ ንእሽተይ። ናይ ዎችማን ዶ ጠቕሰሉ ኣለኹ ሎም መዓልቲ? ዎችማን ቻይናዊ ኣፖስትል እዩ፣ ባይ ዘ ወይ። እግዚኣብሔር ብጽቡቕ ብኽብሪ ዝተጠቀመሉ እዩ ኣብ ዘመኑ። ንሕና እውን በቲ መጽሓፍቱ ብዙሕ እሾኽ ኢና ነቒስና፣ ኣምላኽ ስም ይመስገን። ኣነ ካብቶም ልዕሊ 35 40 ዝኾኑ መጽሓፍቱ ዘንበብኩ ብዙሕ ከኣ ዝተባረኽኩ ማለት እዩ። ሚሽነሪ ነይራ፣ እንግሊዛዊት ድያ ኣሜሪካዊት ኣይዝክራን ሕጂ ልክዕ፣ ንሳ እያ ተዕብዮም ነይራ ብጎይታ። ሓደ ግዜ ዎችማንን ምስ ሓደ ካልኣዩ ሓው ብጎይታን መጺኦም፣ ብሓደ ጉዳይ እዮም መጺኦም። በቲ ጉዳይ ምስ መጹ ከዓኒ ዎችማን ኣብቲ ነገርቲ ትኽክል እዩ ነይሩ። ምጉቶም ሒዞም ከኣ ናብዛ ኣደ መጺኦም፣ ናብዛ ዓባይ ሓፍቶም መጺኦም፣ ኣዲኦም መጺኦም። ድሕሪኡ መንኩም ይዓቢ ኢላ ሓቲታቶም። እቲ ሓው ንዎችማን ብሓንቲ ዓመት ይዓብዮ ነይሩ። ዎችማን ርእሱ ድንን ኢሉ ንሱ ኢልዋ። ንዕኡ ስምዓዮ ኢላቶም። ሽዓይ እንታይ ዝብል? ኣሕ፣ ሰኣን ሓንቲ ዓመት ዝብል። ንዕኡ ስምዓዮ። እንታይ እያ ትምህሮ ነይራ መስለኩም? መምርሒ ናይ ህይወት እያ ትምህሮም ነይራ። እንታይ ትብሎ ዘላ መጽሓፍ ቅዱስ እንታይ ኢሉ መስሉ? ነቲ ካባኻ ብዕድመ ዝዓቢ፣ ኣዋርሕ ኣይበለን፣ ዓመት ኣይበለን፣ 10 ዓመት ኣይበለን፣ 50 ዓመት፣ 70 ዓመት ኣይበለን፣ ነቲ ካባኻ ብዕድመ ዝዓቢ እንታይ ግበሮ ኢሉ? ኣኽብሮ። እግዚኣብሔር ስሙ ይመስገን። ነቲ ካባኻ ብዕድመ ዝዓቢ እንታይ ግበሮ? ኣኽብሮ። እግዚኣብሔር ስሙ ይመስገን። ኣብ ገለገሊ ባህሊ ይሕግዘካ እዩ። ጃፓናውያን ሲ ዓበይቶም እቶም ዝኸበሩ እዮም። ምሁራቶም ኣይኮኑን፣ ጀነራላቶም ኣይኮኑን፣ መራሕቶም ከ ኣይኮኑን። ዓበይቶም እቶም ዝኸበሩ ባህሎም ስለ ዝኾነ። By the way, that's why ኣቨሬጅ ዕድመ ናይ ሓደ ጃፓናዊ ካብ 80 ክሳብ 85 ዓመት እዩ። ንኣምላኽ ኣይፈልጡን እዮም። 1% እዮም ቦርን ኣገይን እንተኾይኖም፣ ምናልባት ዜሮ ነጥቢ ገለ ከም ዝነበረ እየ ዝፈልጥ ቅድሚ ክንደይ ዓመት። ግናኸ ሓደ ናይ ኣምላኽ ፕሪንሲፕል ኣፕላይ ይገብሩ ብላይፍ ናቶም። ዓበይቶም የኽብሩ፣ ዕድመኻ ይውስኹ። As simple as that. ዲነ ኣሕዋተይ፣ ኣብ ስእሊ ነይረ ሓደ ግዜ ንክልቲኦም ኮምፔር ገይረ ይዛረብ ነይረ። ኣብ ሓንቲ ዓዲ ዓረብ እዩ፣ ኣብ ሱዳን እዩ። እቶም መራሕቲ ኣብ ጽቡቕ ኮራሲ ኣዳልዮምሎም፣ ኣብ ጽቡቕ ኩርሲ እዮም ኮፍ ኢሎም። እቶም ሽማግሌታቶም ከዓኒ ኣብ ታሕቲ ኮፍ ኢሎም ምኽሪ ይህብዎም፣ ካብ ታሕቲ ንላዕሊ ምኽሪ ይህቡ። ኣብ ጃፓን ግና ኣንጻር እዩ። እቲ ፕራይም ሚኒስተርን እቶም ሚኒስተራትን እግሮም ኣመሳቒሎም ኣብ ታሕቲ እዮም ኮፍ ዝብሉ። እቶም ዓበይቶም ከኣ ኣብ ናይ ክብሪ ቦታ ኮፍ እዮም ዝብሎም፣ ምኽሪ ከኣ ይቕበሉ። That's the difference. ስለዚ እንታይ ኢሉ ዝሓው? ሰኣን ሓንቲ ዓመት ኢሉ ንዕኡ ስምዓዮ ኢላቶ። ስለምንታይ እዩ ዝብል ኣለኹ መሲልኩም? እግዚኣብሔር ስለምንታይ እዩ ንትዕቢት ዝጸልኦ እንተ ደኣ ኢልኩም፣ ዝምድናና ምስ ኣምላኽ ስለ ዘበላሽዎ እዩ። ያዕቆብ ኣንብበለይ፣ ያዕቆብ ምዕራፍ 4:6። ዝምድናና ምስ ኣምላኽ ስለ ዘበላሽዎ እዩ። ያዕቆብ 4 ካብ ፍቕዲ 6። ፍቕዲ 6 ጥራይዋ። ንሱ ግና ኣብዚሑ ጸጋ ይህብ። ስለዚ ድማ ኣምላኽ ንዕቡያት ይጻረሮም፣ ንትሑታት ግና ጸጋ ይህቦም ይብል። እግዚኣብሔር ስም ይመስገን። ኣብ ቀዳማይ ጴጥሮስ ከ እንታይ ኢሉ? ኣቱም መንእሰያት ከምኡ ነቶም ዝዓብዩኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና እንታይ ይህቦም? ጸጋ ይህቦም እዩ እሞ፣ ኩላትኩም ንሓድሕድኩም ምእንቲ ክትጋዝኡ ትሕትና እንታይ ግበሩ? ተዓጠቑ። እዛ ኣደ እዚኣ ነዚኣ ክዕጠቑ እያ ትምህሮም ነይራ። ኣምላኽ ስም ይመስገን። ነገልግሎት እያ ተዳልዎም ነይራ። ስለዚያ እቲ ዓቢ፣ እቲ ንእሸይ ነቲ ዓቢ ክግዝኦ ከም ዘለዎ፣ እቲ ንእሸይ ነቲ ዓቢ ክሰምዖ ከም ዘለዎ፣ ነዛ ለሰን እዚኣ ክትምህሮም እያ ነዚኣ ተዛሪባቶም። ዎችማን እውን ኣክቹዋሊ ብዛዕባ እዚኣ ጴጥሮስ እዚኣ እናተማሃረ እዩ፣ እናመሃረ ከሎ እዩ ብሓንቲ መጽሓፉ ነዛ ምስክርነት እዚኣ ዘምጽኣ። እግዚኣብሔር ስም ይመስገን። ክብሪ ንጎይታ ኢየሱስ ይኹን። ኣሜን። ስለዚ ቀዳማይ ዝምድናና ምስ ኣምላኽ የበላሽዎ እዩ ትዕቢት። ስለዚ እዩ እግዚኣብሔር ዝጸልኦ። ስለዚ እያ ነፍሱ ኣዝያ እትፍንፍና። ምክንያቱ ነቲ ምስኡ ዝህልወና ዝምድና እንታይ ትገብሮ እያ? ተበላሽዎ እያ። እግዚኣብሔር ንትሑታት እዩ ኣብዚሑ ጸጋ ዝህብ። ንዕቡያት ግና እንታይ እዩ ዝገብሮም ኢሉ መሲልኩም? ይገድፎም ኣይኮነን እዩ፣ ይመዓቶም እዩ። Which means he fight them himself. Let me tell you፣ ኣነ ምስ ፓስተር እንተ ተባኣስኩሲ ሳሚ መጺኡ ዓርቀኒ። ምስ ኣምላኽ እንተ ተባኣስኩ መን መጺኡ ዓርቀኒ? ስለዚ እግዚኣብሔር ይመዓቶ እዩ ንትዕቢት፣ ንሰልፊሽነስ እግዚኣብሔር እንታይ ገብሮ እዩ? ይመዓቶ እዩ። ስለዚ እንታይ ዝብል ዘሎ? ነቶም ዝዓብዩኹም ተገዝእዎም፣ ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እሞ፣ ኩላትኩም ንሓድሕድኩም ምእንቲ ክትገዛዝኡ እንታይ ግበሩ? ትሕትና ተዓጠቑ። ትሕትና እንተ ደኣ ዘይተዓጢቕካ፣ ከም ዕጣቕ እየ ዝብለኩም ዘለኹ። እንታይ ክትገብር ኣይትኽእልን ኢኻ? ንሓድሕድካ ክትጋዛእ ኣይትኽእልን ኢኻ። ደሓር ክመጽእ እየ፣ ባይ ዘ ወይ። ንምንታይ ትሕትና ተዓጠቑ ኢሉ መስለኩም? የሱስ ክርስቶስ ቅድሚ ንኣእጋሮም ምሕጻቦም እንታይ ገይሩ? ተዓጢቑ። እግዚኣብሔር ስሙ ይመስገን። ምስ ተዓጠቕካ ጥራይ ኢኻ ተገልግል። እዘን ኣሓትና ቅድሚ ናብ ክሽና ምእታወን እንታይ እየን ዝገብራ? ይዕጠቓ። ድሕሪኡ እየን ዝኣትዋ ንኸገልግላ። እግዚኣብሔር ስሙ ይመስገን። ትሕትና እንታይ ግበሩ? ተዓጠቑ። እግዚኣብሔር ስሙ ይመስገን። ብትዕቢት ዝመጽእ ዕንወት ከቢድ ስለ ዝኾነ እዩ እግዚኣብሔር ንትዕቢት ኣዝዩ ዝፍንፍኖ። ምኽንያቱ ንትዕቢት እንታይ ትቕድማ ኢሉ? ውድቀት። እግዚኣብሔር ስሙ ይመስገን። እግዚኣብሔር ካብ ውድቀት ከድሕነና እዩ መጺኡ፣ ካብ ውርደት ከድሕነና እዩ መጺኡ። ትዕቢት ግና ናብኡ እያ ትወስደና። That's why እግዚኣብሔር ዝፍንፈናን ጸላን። ኣብ ንሓድሕድና ጥዕና ዘለዎ ዝምድና ክህልወና ኣይገብርን እዩ ትዕቢት። And let me tell you, the most unhealthy relationship፣ እቲ ኣዝዩ ጥዕና ዘይብሉ ዝምድና ትዕቢት ኣብ ዘለዎ እዩ። ኣብ ስድራ ቤት ትዕቢት እንተልዩ ብዝኾነ ወገን ይኹን፣ ብወለዲ ኹን በቶም ውሉድ ኹን ኩሉ ግዜ እንታይ የለን? ሰላም የለን፣ ዝርገት ኣሎ። ኣብቲ ትሕትና ዘለዎ ግና ኣብኡ እንታይ ኣሎ? ሰናይ ነገር ኣለዎ። ስለዚ ኣሕዋተይ ትሕትና መሰረት ናይ ኩሉ ደግነት እዩ። እግዚኣብሔር ስም ይባረኽ። ክብሪ ንጎይታ የሱስ ይኹን። እቲ ዓቢ ሰብ ኩሉ ግዜ ትሑት እዩ። እቲ ዓቢ እንታይ እዩ ኩሉ ግዜ? ትሑት እዩ። እግዚኣብሔር ስም ይመስገን። ሓደ ግዜ ሲ ኣብ ኣዲስ ኣበባ ምስ ፓስተር ደስታ ሓረጎት ነገልግሎት ኬድና። ፓስተር መስፍነ ዝበሃል፣ ዳዲ ኢሎም እዮም ዝፅውዑ፣ ንሕና እውን ዳዲ ኢና ንብሎ። ብጣዕሚ ብሩኽ ዝኾነ ኣብ ኮልፌ ቃል ህይወት ቸርች ዘገልግል ኣቦ እዮም። እግዚኣብሔር in a mighty way እዩ ዝጥቀመሉ እቲ ሰብኣይ። ሓደ ግዜ ሲ ዕውራት ውፅእ ኢሉ ክፅልየሎም ከሎ 20 ዕውራት ወፂኦም። And he prayed 1 minute። እቶም 19 የዒንቶም ተኸፊቱ። ኣብቲ ናይ ዓርቢ ኣገልግሎት ተሳቲፈ ኣብቲ ቅድሚት ምስኦም ኮፍ ኢለ ነይረ። ብዓይነይ ሸውዓተ ሰባት እግሮም ዘባላት ዝኾኑ እናሓንኮሱ ዝኸዱ ኣእጋሮም ተኺሎም። ነዞም ኣዝማ በዚ ተር የብሎም እሞ ሓደ 30 40 ኾኑ፣ ኣዝማ ኣዚዘካ ኣለኹ ውፃእ ኢሉ። ሽዑ ናብቶም ካልኦት ክኸይድ ይፅሊ። ፌስታላት እዮም ዝህብዎም፣ በበይኑ ዓይነት ሕብሪ የምልሱ። እግዚኣብሔር in a mighty way ይጥቀመሉ። ንሱ ግን ኣይኮነን ማሪኽኒ። ኣብ ገዝኡ እግዚኣብሔር ሞገስ ይብና። It's a blessing by the way። ምስ ናይ እግዚኣብሔር ሰባት ግዜ ምሕላፍ። It's a blessing. It's the most blessing. So ኣብ ገዝኡ ሰለስተ መዓልቲ ካብቲ ዝነበርናዮ ሆቴል ወፂና ምስኡ ክንቅኒ ተዛሪብና ስለ ዝነበረ ምስኡ ቀኒና። ቲኖ ኣሕዋተይ፣ ኣብቲ ገዝኡ ምስ ከድካ ኣውቶሪቲ ኣይኮንካን ትሽትት፣ ስልጣን ኣይኮነንካን ተስተውዕል። The most humble down to earth man. As simple as he. Very meek person. He don't mention, he don't talk about all those things. ኣገልጋሊ። And that one really blessed me. በዚኣ ነገር ከዓኒ ኣዝየ ኣዝየ ተባሪኸ፣ እግዚኣብሔር ስሙ ይመስገን። ስለዚ እቲ ዓብዪ ኩሉ ግዜ እንታይ እዩ? ትሑት እዩ። ናብ የሱስ ንመለስ፣ እግዚኣብሔር ስሙ ይመስገን። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ኣምላኽ ስሙ ይመስገን። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እንታይ ይኹን? ይሃልኹም። ከም ፍቁራት ውሉድ ኢሉ ኤፌሶን 5:1 ክዛረብ ከሎ፣ ከም ፍቁራት ውሉድ ሰዓብቲ ኣምላኽ ኩኑ ዝብል ጽሑፍ ኣሎ። ኣምላኽ ስሙ ይመስገን። ማቴዎስ ምዕራፍ 11 ካብ ፍቕዲ 29 ጀሚርና ንርኣዮ። ማቴዎስ 11 ካብ ፍቕዲ 29 ጀሚርና ንርኣዮ። ካብ ፍቕዲ 25 ጀሚረ ከንብቦ እየ። በታ ወርሓት እቲኣ የሱስ መለሰ እውን በለ እውን፣ ወኣቦይ ጎይታ ሰማይን ምድሪ፣ ነዚ ካብ ብልህታትን ኣስተውዓልትን ስለ ዝሓባእካዮ፣ ንህፃናት ግና ስለ ዝገለጽካዮ ኣመስግነካ ኣለኹ። እወ ኣቦይ፣ ስምረትካ ከምኡ ኮይኑ። ኣብ ህፃን ፕራይድ ትርኢ ዲኹም? ኣብ ህፃን ፕራይድ ትርኢ ዲኹም? ኣይትርእን ኢኹም። ኣቦ ስምረቱ ከምኡ እዩ። እግዚኣብሔር ስሙ ይመስገን። እወ ኣቦይ፣ ኣብ ቅድሚኻ ከምኡ ስምረትካ እዩ። ካብ ኣቦይ ኩሉ ተዋሂብኒ ኣሎ። ንወዲ ብጀካ ኣቦ ሓደ እኳ ዝፈልጦ የልቦን። ኣብ ነቦኻ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን። ኣቱም ኩልኹም እትጽዕሩን ጸር ዝኸበደኩምን ኣነ ከዕርፈኩም ናባይ ንዑ። ናባይ ንዑ፣ ካባይ ተምሃሩ፣ ንነፍስኹም ከ እንታይ ክትረኽቡ ኢኹም ኢሉ? ዕረፍቲ ክትረኽቡ ኢኹም። ዕቡይ ዕረፍቲ የብሉን። ኩሉ ግዜ ኣብ ሽቕልቀል እዩ ዝነብር። የሱስ ክርስቶስ ግና እንታይ ኢሉ? ናባይ ንዑ፣ ካባይ ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም ኢሉ። ቅድሚኡ ግና እንታይ ኢሉ መሲልኩም? ኣነ ለዋህ እየ። እግዚኣብሔር ስሙ ይባረኽ። እንታይ ዝብል ዘሎ ጎይታ? ኣነ ለዋህ እየ። ልበይ እውን እንታይ እዩ? ትሑት። እግዚኣብሔር ስሙ ይባረኽ። የሱስ ክርስቶስ እንታይ እዩ? ትሑት እዩ። ኣምላኽ ስሙ ይመስገን። ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። ብንብረቱ ከም ሰብ ኮይኑ ተረኽበ። ብንብረቱ እንታይ ኮይኑ ተረኽበ? ከም ሰብ ኮይኑ ተረኽበ። ነቲ ኣምላኽ ምዃኑ ከም እንታይ ረኣዮን? ከም ምምንዛዕ ኣይረኣዮን። ኣምላኽ ስሙ ይመስገን። ስለዚ ጎይታ እንታይ ዝብል ዘሎ? ልበይ ትሑት እዩ፣ ኣርዑተይ ፈኩሽ እዩ፣ ጾረይ እውን እንታይ እዩ? ቀሊል እዩ። ስለዚ ናባይ ንዑ፣ ካባይ ከኣ እንታይ ግበሩ? ተምሃሩ። እንታይ ኢኹም ተምሃሩ ዝብል ዘሎ? ትሕትና ተምሃሩ ካባይ፣ ዓቕሊ ተምሃሩ ካባይ፣ ትዕግስቲ ተምሃሩ ካባይ እዩ ዝብል ዘሎ። ኣምላኽ ስሙ ይመስገን። ስለዚ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እንታይ ክኸውን ኢሉ? ይሃልኹም ኢሉ። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ሉቃስ ምዕራፍ 22 ከም ዝብል ጽሑፍ ኣሎ። ካብ ኩሉ ዝዓብስ መን ምዃኖም ኣብ ንሓድሕዶም እቶም ሃዋርያት እንታይ ገይሮም? ሓሳባት ኣትይዎም። መኖም ዓብዪ መሲሉ ከም ዝረአ ኸኣ ኣብ ማእከሎም ክርክር ተንስአ። ሽዑ ንሶም ንሱ በሎም፣ ነህዛብ ነገስታቶም እዮም ዝገዝዎም፣ እቶም ምልኪ ዘለዎም ከዓ ሕያዎት ይበሃሉ። ንስኻትኩም ግና ይብሎም ኣሎ። ኣብ ኣህዛብ እንታይ እዩ? እቶም መኳንንቶም እዮም ዝገዝዎም። ንሶም ከዓ እንታይ ይበሃሉ? ሕያዎት እዮም ዝበሃሉ። ንስኻትኩም ግና ከምኡ ኣይትኹኑ። እቶም ኣብ ግብረ ሃዋርያት ዘላ ቤተ ክርስቲያን ሲ ቅድሚ እታ ኣብ ኣንጾኪያ ቤተ ክርስቲያን ምጽዋዕ እንታይ እዮም ዝበሃሉ? እታ መንገዲ እያ ዝበሃሉ። እታ መንገዶም ፍልይቲ ስለ ዝኾነት እያ። ካብ ንዕብረት ትዕቢት ወፂኦም እዮም ናብ ህይወት ትሕትና ኣትዮም እዮም። ኣምላኽ ስም ይመስገን። ካብ ገዛኣት ናይ ጸልማት ወፂኦም እዮም ናብ ብርሃን ኣትዮም እዮም። ንስኻትኩም ግና ከምኡ ኣይኮንኩምን፣ ኣይትኹኑ። እቲ ኣባኻትኩም ዓብይስ ከም ንእሽቶ፣ እቲ ጎይታ እውን ከም ግዙእ ደኣ ይኹን። እቲ ኣባኻትኩም ዓቢ እንታይ ይኹን? ንእሽቶ ይኹን። እቲ ጎይታ ከም እንታይ ይኹን? ከም ግዙእ ይኹን። እቲ ኣብ መኣዲ ዝቕመጥን እቲ ዘገልግልን ከ ኣየናዮም ይዓቢ? እቲ ኣብ መኣዲ ዝቕመጥ ዶ ኣይኮነን? ኣነ ግና ኣብ ማእከልኩም ከም ኣገልጋሊ እየ። እግዚኣብሔር ይባረኽ። ክብሪ ንጎይታ የሱስ ይኹን። ስለዚ ጎይታ ኣምላኽ ከንሱ፣ ማዕረ ኣምላኽ ከንሱ፣ ነቲ ከም ማዕረ ኣምላኽ ምዃን ከም ምምንዛዕ ኣይረኣዮን ጥራይ ኣይኮነን እዩ። ኣብ ማእከል እቶም ደቂ መዛሙርቲ ኸ እንታይ እዩ? ኣብ ማእከል እቲ ህዝቢ ኸ እንታይ እዩ? ከም ተገልጋሊ ኣይኮነን፣ ከም ኣገልጋሊ እዩ። እግዚኣብሔር ስሙ ይመስገን። ክብሪ ንጎይታ ኢየሱስ ይኹን። እዚኣ እያ እታ ኣብ ክርስቶስ የሱስ ዝነበረት ሓሳብ። ነዛ ለሰን እዚኣ እያ ኸ ዝምህሮም ዘሎ። ንዖም ኣይኮነን ብዛዕባ ክኾንዎ ዘለዎም ነገር ዝዛረቦም ዘሎ። ብዛዕባ እቲ ክኾንዎም ዘሎ ነገር ኣብኡ እዩ ዘርእዮም ዘሎ። ኣምላኽ ስሙ ይመስገን። ወዲ ሰብ ኢሉ ማቴዎስ 20 ክዛረብ ከሎ፣ ከገልግልን ህይወቱ ምእንቲ ብዙሓት በጃ ክሕልፍን እምበር ከገልግልዎ ኢሉ ኣይመፀን ኢሉ። ኣምላኽ ይባረኽ። ኣገልጊሉ እዩ ከዓ ከይዱ። ጎይታ ከዓ ኣገልጊልና ክንከይድ እዩ ዝደልየና፣ ተገልጊልና ኣይኮነን። እግዚኣብሔር ስሙ ይመስገን። ስለዚ ኣስክ ጎድ፣ እግዚኣብሔር ሲ ኦፖርቹኒቲ ክበኩም ሕተትዎ። And let me tell you ኣሕዋተይ፣ ኣብ እግዚኣብሔር ኣብ ማእከል እቶም ቅዱሳን የዒንትኻ ከፊትልካ ኣምላኽ እተገልግሎ ቦታ ክህበካ፣ ከርእየካ ክትጽሊ ካብኡ ዝዓቢ ነገር የለን። ሽዑ እንታይ ኢለኩም ነይረ? ኣብ ልክዕ ቦታኻ ምቕማጥ ኢለኩም ነይረ። ኣብ ልክዕ ቦታኻ ምቕማጥ ኢለኩም ነይረ። ደሞ ሻኪርያ ዝበሃል ነይሩ። እዚ ፉል ጎስፕል ቢዝነስ ሜን ፌሎውሺፕ ዝብል ዝመስረተ፣ I think I recommend The Happiest People on Earth ዝብል መጽሓፍ ዝጸሓፈ እዩ። እንተረኺብኩማ በጃኹም ብዝግዛእ ገዚእኩም ኣንብብዋ። One of my favorite books እያ። ደሞ ሻኪርያ እግዚኣብሔር in a mighty way ክጥቀመሉ ጀሚሩ። ከም ምንታይ? ብፈውሲ። እግዚኣብሔር ብፈውሲ ብዘገርም መንገዲ ክጥቀመሉ ጀሚሩ። ወዲ ኣርሜንያ እዩ መበቆሉ። ሓደ ልማድ ከዓ ነይርዎም፣ ካብ ኣባሓጎታቶም ዝመፀ በቲ ክርስትና። ኩሉ ግዜ ኣብ ልክዕ ቦታኦም ኮይኖም ከገልግሉ እዮም ዝደልዩ። ስለዚ ብፈውሲ እግዚኣብሔር ክጥቀመሉ ምስ ጀመረ፣ ንጎይታ ጾም ጸሎትን ወሲዱ ሓቲትዎ፣ ፈዋሳይ ደ ኢልዎ። ጎይታ እንታይ ኢሉ መሊስሉ? ብኣእዳውካ ንብዙሓት ክፍውስ እየ፣ ንስኻ ግና እንታይ ኮንካን ኢልዎ? ፈዋሳይ ኣይኮንካን። Which means ናይ ፈውሲ ኣገልግሎት የብልካን ኢልዎ። ኣብቲ እዋን እቲ ናይ ተንቲ ኣገልግሎት፣ ናይ ፈውሲ ኣገልግሎት፣ ናይ ሂሊንግ ሪቫይቫል ዝነበረሉ እዋን እዩ። ኣብ ኣሜሪካ ዓቢ ሪቫይቫል ዝነበረሉ እዩ። ጸኒሑ ሓደ ነገር ጸጋኻ ይርኢ ካልእ ናይ ትንቢት እግዚኣብሔር ኣኩሬትሊ ብፕሮፌሲ ኸዓ ይጥቀመሉ። ድሓር ንጎይታ ኸዓ ሓቲትዎ፣ ነቢ ድየ ኢልዎ ኸዓ ሽዑ ካልኣይ ግዜ። ጎይታ ኸዓ እንታይ ኢልዎ? ትንቢት ኣብ ኣገልግሎትካን ኣብ ህይወትካን ዓቢ ተራ ክጻወት እዩ። ንስኻ ግና ነቢ ኣይኮንካን። ድሕሪኣ ግና ንጎይታ ኣይገደፎን። እንታይ ደኣ እየ ኢሉ ሓቲትዎ። እግዚኣብሔር ስሙ ይመስገን። ምክንያቱ ትሕትና ኣብ ልክዕ ቦታኻ ምቕማጥ፣ ኣምላኽ ስሙ ይመስገን። ክሳብ እታ ልክዕ ቦታኻ ትፈልጣ ግና ኣሕዋተይ፣ please serve anywhere. Serve anywhere. ኣሸር ኩኑ፣ ዲያቆናት ኩኑ፣ ኣጽርዩ፣ ኮራሲ መዓራርዩ፣ ንኣሕዋትኩም ብጽሑ፣ ኣጸናንዑ፣ ብዘለኩም ደግፉ። Ask God to give you an opportunity to serve, not to be served. እግዚኣብሔር ስሙ ይመስገን። ድሕሪ ግና ጎይታ እንታይ ኢልዎ መሲልካ? ምንታይ ደኣ እየ ምስ በሎ፣ ንስኻ ደጋፊ ኢኻ ኢልዎ። በዛ ናይ ደገፍ ኣገልግሎቱ ልዕሊ 200 ሚልዮን ነፍሳት ናብ ጎይታ ኣምጺኡ። ኣክቹዋሊ ነዚ ናይ ኪባ መራሒ ዝነበረ መን እዩ ፓስተር ሓወይ? ፊደል ካስትሮ። ንፊደል ካስትሮ ወንጌል ነጊሩ ብዛዕባ ክርስቶስ ዝተዛረቦ ንሱ እዩ። ንብዙሓት ነገስታት ናይ ጋልፍ ናብ ወንጌል ከምጽኦም ዝኸኣለ ሰብ ንሱ እዩ። በዛ ናይ ደገፍ ኣገልግሎት እዩ። ዘወረስቲ ጭንቀይ ማይክሮፎን ሂብካ ኣገልግል እንተልካኒ እያ ኢሉ ኣሎ ዝሓው እዚ ኣብ ሓደ መጽሓፉ። እግዚኣብሔር ስም ይመስገን። ልክዕ ቦትኡ ምስ ሓዘ ኣምላኽ ስም ይባረኽ። ንምንታይ ኮይኑ? ንብዙሓት ንበረኸት ኮይኑ። He was rich ብኩሉ ነገሩ፣ እግዚኣብሔር ጸጋ ኣብዚሕሉ። ስለዚ ልክዕ ቦታኻ ምሓዝ እዩ፣ ኣምላኽ ስም ይመስገን። እታ ኣምላኽሲ ነታ ማሕበር፣ ነቲ ቅዱሳን፣ ነቲ ሕብረተሰብ ናትካ እተገልግለሉ ቦታ ፈሊጥካ ብኣ ኬንካ ከተገልግል ምኽኣል እዩ፣ ኣምላኽ ስም ይመስገን። Nothing else። እግዚኣብሔር ስም ይባረኽ። ክብሪ ንጎይታ የሱስ። እቲ ዘይናትካ ኣይናትካን እዩ፣ ኣምላኽ ይመስገን። ኣምላኽ ከኣኒ ኣብቲ ስጋሲ በበይኑ፣ እዚ ኣካላትናስ በበይኑ እዩ ሓቀይ፣ ኣብ ሓደ ስጋ ግና ገጢሙ ኩሉ ይነብር ኣሎ። ነናትና ፋንክሽን ኣለና። እታ ናትና ፋንክሽን ንፍለጣ፣ ኣምላኽ ይባረኽ። እታ ናትና ቦታ ብልክዕ ንፍለጣ። ኣብኣ ኸይንና ከዓኒ ነቲ ኣካል ስጋ፣ ነቲ ስጋ ክርስቶስ እንታይ ንግበሮ? ነገልግል። እግዚኣብሔር ይባረኽ። እዚኣ እያ እታ ናይ ትሕትና ኣገልግሎት። ስለዚ የሱስ ክርስቶስ ኣብ ማእከልኩም ከም ምንታይ እየ ዝብሎም ዘሎ? ከም ኣገልጋሊ እየ። ናይ ምግልጋል ለሰን ይምህሮም ስለ ዘሎ እዩ። ኣምላኽ ይባረኽ። ስለዚ ማቴዎስ ክዛረብ ከሎ ዮሃንስ 13 ከምዚ ኢሉ ኣሎ፣ በዚኣ ክውድየ። ዮሃንስ 13 ካብ ድራር ተንሲኡ ክዳውንቲ ኣንበረ፣ ዓለባ ልዒሉ እውን ተዓጥቀ። ደሓር ማይ ኣብ ገበራ ኣዕሪቑ ኣእጋር ደቂ መዛሙርቱ ክሓጽብ በቲ እተዓጥቀ ዓለባ ገይሩ ክደርዝ ጀመረ። ሽዑ ናብ ስምዖን ጴጥሮስ መጸ፣ ንሱ ኸኣ "ጎይታይ፣ ንስኻ ዶ ንኣእጋረይ ክትሓጽበኒ ኢኻ?" በሎ። የሱስ መሊሱ፣ "እቲ ኣነ ዝገብሮ ንስኻ ሕጂ ኣይትፈልጦን፣ ድሕርዚ ግና ክትፈልጦ ኢኻ" በሎ። ድሕሪኡ ሓሊፈ ከንብብ እየ። ከምዚ ገይሩ ኣእጋሮም ምስ ሓጸቦም ክዳውንቱ ተኸዲኑ ከም ብሓድሽ ተቐሚጡ፣ "እዚ ዝገበርኩልኩምሲ ትፈልጥዎ ዶ ኣለኹም?" ኢሎም። "እዚ ዝገበርኩልኩምሲ ትፈልጥዎ ዶ ኣለኹም? ንስኻትኩም መምህርን ጎይታን ትብሉኒ ኣለኹም፣ ኣነ ከምኡ እየ እሞ ጽቡቕ በልኩም። ኣነ መምህርን ጎይታን ከነሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም እውን ከምኡ ኣብ ክትገብሩ መርኣያ ሂበኩም ኣለኹም። ከምኡ ኣእጋር ሓድሕድኩም ክትሓጽቡ ይግብኣኩም እዩ። ባርያ ካብ ጎይትኡ ኣይበልጽን፣ ልኡኽ እውን ካብ ለኣኺኡ ኣይበልጽን እዩ እሞ ኢሉ ብሓቂ ብሓቂ እብለኩም ኣለኹ። ነዚ እትፈልጥዎ እንተኾይንኩም፣ እንተገበርኩምዎንስ እንታይ ኢኹም ዝብሎም ዘሎ? ብፁዓን ኢኹም። እንታይ እንተጌርኩም? ተዓጢቕኩም እንተ ደኣ ከተገልግሉ ጀሚርኩም። ኣምላኽ ስሙ ይመስገን። ክብሪ ንጎይታ የሱስ ይኹን። ኣሜን። ስለዚ ኣሕዋተይ፣ ኣብ ትሕትና ዓስቢ ኣሎ። ኣብ ትሕትና በረኸት ኣሎ። ምሳሌ 15 ክዛረብ ከሎ እንታይ እዩ ዝብል? ፍርሃት እግዚኣብሔር ናይ ጥበብ ትምህርቲ እዩ፣ ንኽብረት ከኣኒ እንታይ ትገብራ? ትሕትና ትቕድማ እያ። ክብረት ዘይደሊ ኣሎ ድዩ? ጽቡቕ ነገር ዘይደሊ ኣሎ ድዩ? ኣምላኽ ይመስገን፣ ሓንቲ ነገር ቅድም ክትመጽእ ኣለዋ። ንሳኻ እንታይ እያ? ትሕትና እያ። እግዚኣብሔር ስሙ ይመስገን። ሓደ ግዜ ሲ ኣጋር ካብ ቤት እመቤታ ሃዲማ ወፂኣ፣ እቲ መልኣኽ ከዓ መፂዋ ተዛሪብዋ። እንታይ ኢልዋ? ናብ እመቤትኪ ተመለሲ፣ ኣብ ትሕቲ ኢዳ ከዓ እንታይ ኩኒ ኢልዋ? ትሕት በሊ ኢልዋ። ምክንያቱ ዓቢ ነገር እዩ ዘሎ ኣብቲ ውላድ። እዚ ነገር እዚ ክኸውን እንተ ደኣ ኮይኑ ግና ብምንታይ እዩ ክጅመር ዘለዎ? ብትሕትና እዩ ክጅመር ዘሎ። ኣምላኽ ስሙ ይመስገን። ከምዚ ዶ በዲላትኪ፣ ከምዚ ዶ ጌራትኪ ኣይበላን፣ ኣይተማጻረየን ምሳኣ። ኪዲ እንታይ ግበሪ? ትሕት በሊ። ኣዋሪዳታ ዶ ኣየዋረደታን? ኣሕፊራታ ዶ ኣየሕፈረታን? ሰጒጋታ ዶ ኣይሰጎገታን? ንሱ it doesn't። እንታይ ግበሪ ኢልዋ? ኪዲ ትሕት በሊ። እግዚኣብሔር ስሙ ይመስገን። ክብሪ ንጎይታ የሱስ ይኹን። ኣነ ሚኒስትሪ ክጅምር ኣብ ዝተዳለኹሉ እዋን፣ ምድላዋተይ ወዲአ ኣብ ዝበልኩሉ እዋን፣ ገጽ ኣምላኽ ክደሊ ምስ ጀመርኩ፣ ጎይታ still you have time, humble yourself and minister under this minister ኢልና። ኣምላኽ ይባረኽ። ኣብ ትሕቲ እቲ ጎይታ ቀዲሙ መሪሕነት ሂብኒ ምስኡ ዘገልግል ዝነበርኩ ሳውዝ ሱዳናዊ ቢሾፕ ከኣኒ ኣብ ትሕቲኡ ኬንካ ኣገልግል። ፒሪየድ። መድረኽ ይሃበኒ ኣይሃበኒ፣ ይጸውዓኒ ኣገልግሎት ኣይጸውዓኒ፣ wherever he puts me I sit። ኣብ ዘቐመጠኒ እቕመጥ። ይልእከኒ፣ ናይ ቆልዑ ይልእከኒ ሓንሳብ፣ ቆልዑ ፈትየ፣ I go and sit። Imagine senior pastor ጸኒሕካ you are a minister, I go there and I sit። Nothing። ኣገልግሎት ኣገልግሎት እዩ። እግዚኣብሔር ስሙ ይባረኽ። ፍቕርና ናብ ምንታይ ክኾን ዘሎ? ናብቲ ኣምላኽ ዝሃበና ቦታ ኣገልግሎት። So right time ምስ ኮነ እግዚኣብሔር ግሪን ላይት ሂብኒ፣ መሪቑ ባሪኹ፣ ኪድ ዛወደይ ኪድ ዝሓወይ ከኣ ኢሉኒ። እግዚኣብሔር ስሙ ይባረኽ። And I started my ministry with blessing. Praise God. ሃሌሉያ። ምክንያቱ ኣብቲኣ ብኸምኣ እንተ ደኣ ወፅየ፣ ኣብቲኣ ከዓኒ ከማይ እያ ተጓንፈኒ። That's where you need to humble yourself. ስለዚ ዓስቢ ትሕትናን ፍርሃት እግዚኣብሔር እንታይ እዩ? ሃብትን ክብረትን ህይወትን እዩ። ናቡከደነጾር ከምቲ ኢሉ፣ በቲ ግዜ እቲ ኣነ ኣእምሮይ ተመልሰለይ፣ ንኽብሪ መንግስተይ ከዓኒ ግርማን ምንጽብራቕን ተመለሰለይ፣ ኣብ መንግስተይ ጸናዕኩ፣ ዝበለጸ ዕቤት እውን ተወሰኸኒ። ሃብቲ ትሕትና እንታይ እንታይ ኢለኩም? ዓስቢ ትሕትና በቃ ክብረት እዩ፣ ሰላም እዩ፣ ብልጽግና እዩ። እግዚኣብሔር ዝደልዮ ቀንዲ ነገር ንሱ እዩ ኣሕዋተይ። ኣታ ሰብ ንሱ ሰናይ ዘበለ ኣፍለጠካ፣ እግዚኣብሔርሲ ቅንዕና ክትገብርን ምሕረት ከኣ ክትፈቱ፣ ምስ ኣምላኽ እውን ብትሕትና ክትመላለስ እንተዘይኮይኑስ ካባኻ ዝደልዮ እንታይ እዩ? ወላ ሓንቲ እስከ በሎ። ወላ ሓንቲ በሎ ኩለኹም። በቃ ሰናይ ዘበለ ኣፍለጠካ። ቅንዕና ክትገብር፣ ምሕረት ክትፈቱ፣ ምስ ኣምላኽካ ብትሕትና ክትመላለስ እንተዘይኮይኑስ እግዚኣብሔር ካባኻ ዝደልዮ እንታይ እዩ? ወላ ሓንቲ። እግዚኣብሔር ስሙ ይባረኽ። ስለዚ ኣሕዋተይ እምበኣርሲ ኢሉ መጽሓፍ ቅዱስ ኣብ ቆሎሴ ክዛረብ ከሎ፣ ከም ሕሩያት ኣምላኽ ቅዱሳንን ፍቑራትን ኬንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ተዓጠቑ። ንጸሊ። እግዚኣብሔር ስሙ ይመስገን። ሓንሳብ ብልብኹም መንገድኹም ክትሓስቡ ዕድል ክበኩም። 1 ደቂቕ፣ 2 ደቂቕ። እግዚኣብሔር ስሙ ይመስገን። ኣሜን። ድሕሪ ንፓስተር ክህበ እሞ ክንውዲ ኢና። እስከ እንታይ ኮን ይኸውን ንስኻትኩም ሲሉ ሃጌ ክዛረብ ከሎ ተኸደንኩም ኣይሞቕኩምን፣ በላዕኩም ኣይጸገብኩምን፣ ሰቲኹም ኣይረኺኹምን። እቲ ውዕለቱ ዘእቱሲ ናቲ ዝወዓሎ ኣብ ነዃል ማሕፈዳ የንብሮ ኣሎ ኢሉ። ጎይታ ሎሚ ነዃላተይ ዕጸወለይ። Give me wisdom, Lord. እግዚኣብሔር ጥበብ ሃበኒ፣ ምስትውዓል ሃበኒ፣ ነፍሰይ ካብ ትዕቢት ሓልዋ። Let's reflect in ourselves. እግዚኣብሔር ስሙ ይመስገን። ብርግጽ በዚ ነገር እዚ ኣብ ማእከል ኣሕዋተይ ይመላለስ ነይረ እንተኾይነ፣ ሎሚ ብሓቂ ዝምለሰላኒ መንገደይ ዝዕርየላን እያ። ናይ ኣተሓሳስባይ ለውጢ ዝገብረላ እያ። ሎሚ I have to come to decision. እግዚኣብሔር ስሙ ይመስገን። ክግልገል ዘይኮንኩ ንኣሕዋተይ ከገልግል ኣምላኽ ይባረኽ። ከቢረ ክረአ ዘይኮንኩ ኣብቲ ኣምላኽ ዝሃበኒ ቦታ ኣብኡ ኮይነ ከገልግል ኣምላኽ ስሙ ይመስገን። ክደፋፋእ ዘይኮንኩ፣ ክወዳደር ዘይኮንኩ ኣምላኽ ይባረኽ። ኣብቲ ኣካል ክርስቶስ፣ ኣብቲ ስጋ ክርስቶስ ቦታይ ፈሊጠ ከገልግል እግዚኣብሔር የዒንተይ ክፈተለይ። ኣብ ዘይ ቦታይ ከይህሉ እግዚኣብሔር፣ ኣብዛ ዓለም እዚኣ ኣብታ ትኽክለኛ ቦታ ኮይነ ብትሕትና ንዓኻ ከገልግለካ እግዚኣብሔር ይደሊ ኣለኹ ንበሎ ኣምላኽ ይባረኽ። ጎይታ ምስትውዓለይ ክፈቶ፣ ጎይታ መሪሕነት ሃበኒ። እግዚኣብሔር ስሙ ይመስገን። ክብሪ ንኣምላኽ ይኹን። ኣብ ዘይ ቦታይ ኮፍ እንተ ኢለ ንኻልኦት እውን ኮፍ ኣይብሎምኒ እሞ ጎይታ ልክዕ ቦታይ ክፈልጥ ሓግዘኒ እግዚኣብሔር። ኣብ ሰፈረይ ከይነ ከገልግል፣ ኣብ ሰፈረይ ከይነ ክዕጠቕ እግዚኣብሔር ስሙ ይመስገን። ንኣሕዋተይ ንኣሓተይ ንምግልጋል፣ ነቲ ሕብረተሰበይ ንምግልጋል፣ ነቲ ናተይ ኮሚኒቲ ንምግልጋል እግዚኣብሔር ስሙ ይመስገን። ንጎረባብተይ፣ ነቲ ኣብ ዙርያይ ዘሎ ንበረኸት ክኸውን ኣምላኽ ስሙ ይመስገን። ጎይታ show me ንበረኸት ክኸውን ኣምላኽ ይባረኽ። ሃሌሉያ፣ ሃሌሉያ። እግዚኣብሔር ኣቦ ብጎይታና በኢየሱስ ክርስቶስ ስም ንጽሊ ኣለና። ኣቦ ምስትውዓል ነፍሲ ወከፍ ክትከፍት ይጽሊ ኣለኹ። የዒንቲ ልቦናና ከተብርህ በኢየሱስ ክርስቶስ ስም ይጽሊ ኣለኹ። ጎይታ በኢየሱስ ክርስቶስ ስም የዒንቶም ተንከየ እሞ ረኣዩ ጽሑፍ እዩ እሞ በኢየሱስ ክርስቶስ ስም የዒንትና ክትንኪ ይጽሊ ኣለኹ። ምስትውዓልና ክትንኪ ይጽሊ ኣለኹ። በኢየሱስ ክርስቶስ ስም ብብርሃንካ ብርሃን ክንርኢ በዛ መዓልቲ እዚኣ ይጽሊ ኣለኹ። ብጎይታ በኢየሱስ ክርስቶስ ስም ሰፈርና ክንፈልጥ፣ ልክዕነትና ክንፈልጥ፣ ሓላፍነታውያንን ተሓተትን ክንከውን እግዚኣብሔር ኣምላኽ ብጎይታ በኢየሱስ ክርስቶስ ስም ብልቦና ብምስትውዓል ዘበለ ኩሉ እግዚኣብሔር ኣምላኽ ብፍልጠት ዘበለ ኩሉ ክንበዝሕ እግዚኣብሔር በኢየሱስ ክርስቶስ ስም ይጽሊ ኣለኹ። እግዚኣብሔር ኣቦ በኢየሱስ ክርስቶስ ስም ይጽሊ ኣለኹ። ንልቢ ነፍሲ ወከፍ እግዚኣብሔር ኣምላኽ ካብ ትዕቢት ክትሕሉ እግዚኣብሔር ኣምላኽ፣ ካብ ምፍኽናን ክትሕሉ እግዚኣብሔር ኣምላኽ፣ ብትሕትና ግና ነቲ ሓደ ነቲ ሓደ ካብ ገዛእ ርእሱ ኣብሊጹ ክርእዮ እግዚኣብሔር ኣምላኽ፣ ንምግልጋል ክንዕጠቕ እግዚኣብሔር ኣምላኽ በኢየሱስ ክርስቶስ ስም ይጽሊ ኣለኹ። ኣቦ ምሉእ ዝኾነ ውህደት፣ ምሉእ ዝኾነ ሕብረት እግዚኣብሔር ብምስትውዓልን ብምርዳእን ክህልወና ክትገብር ንስኻ እሙን ስለ ዝኾንካ ተመስገን። ብጎይታና በኢየሱስ ክርስቶስ ስም ንጽሊ። ኣሜን።